ሰላም ንዓኻትኩም ይኹን፣ ኩልኹም ዓበይትን ንኣሽቱን፣ ክቡራት ናይ እግዚኣብሔር ፈተውቲ፣ ናይ ክርስቶስ ኣመንቲ። በዛ ሰዓት እዚኣ ካብ ቃል እግዚኣብሔር ሓቢርና ክንካፈል ኢና። ዋና ኣርእስቲ ትምህርትና ብዘይ ምፍሳስ ደም ይቕሬታ የልቦን ብዝብል ኣርእስቲ ካብ ዕብራውያን ምዕራፍ 9 ብፍላይ ድማ ቁጽሪ 22 ክንርኢ ኢና። ሕራይ እምበኣር፣ ደም ናይቲ ገንሸል፣ ደም የሱስ ክርስቶስ እንተዘይፈስስ፣ ኣነ ንስኻትኩምን ኣይምድሓናን፣ ይቕሬታ እውን ኣይምረኸብናን። ሕራይ እምበኣር ክንጽሊ ኢና፣ እግዚኣብሔር ድማ ክዛረበና እዩ። ነታ ጽን እትብል ነፍሲ እግዚኣብሔር ክባርኻ እዩ። ሊድያ እትበሃል ሰበይቲ፣ ጳውሎስ ምስ ኩሎም ብጾቱ ኮይኑ ቃል ኣምላኽ ክነግረን ከሎ ምስ ሓያሎ ኣንስቲ፣ ካብኣተን ግና ሊድያ እትበሃል ሰበይቲ ነቲ ጳውሎስ ዝብሎ ዝነበረ ቃል ከተድህብ ጽን ትብል ነይራ እሞ፣ እቲ ምግዳሳ ሪኡ እግዚኣብሔርሲ የዒንቲ ልቦናኣ ከፊቱላ። ኣብ ኣእምሮኣ ተዘርጊሑ ዝነበረ ጸልማት ቀንጢጡላ። ከተስተውዕሎ ምእንቲ ክትክእል ደገ ቃሉ ከፊቱላ። ደገ ቃሉ ክኸፍተልና እምበኣር ክንጽሊ ኢና። ጎይታ፣ በዛ ሰዓት እዚኣ ነመስግነካ ኣለና። ደገ ቃልካ ክትከፍተልና ድማ ንጽሊ። እቶም ናብ ኤማሁስ ዝኸዱ ዝነበሩ ኣብ ነቢያትን ኣብ ሕግን ኣብ መዝሙራትን ብዛዕባኻ እተጻሕፈ ኩሉ ቃል እናተርጎምካ እግዚኣብሔር ክትገልጸሎም ከለኻ፣ ኣብ ልቦም ዝነበረ መጋረጃ እናተቐንጠጠ ነተን ጽሑፋት ከስተውዕልወን ኣእምሮ ሂብካዮም ኢኻ። ሕጂ እውን እግዚኣብሔር በዚ ቅዱስ ቃልካ እንሆ ምንጋፍ ክኸውን፣ ምቕንጣጥ መጋረጃ ክኸውን፣ ምድሓን ክኸውን፣ እንሆ እቲ ዝፈሰሰ ክቡር ደም ወድኻ ንኣሕዋተይ ዓቢ ግደ ከም ዘለዎ ፈሊጦም፣ ሳላ ደም እቲ ገንሸል ክብሉ ክኽእሉ፣ ሳላ የሱስ ክርስቶስ ክብሉ ክኽእሉ፣ ቋንቋኦም ክልወጥ፣ ምድሓኖም ክዓቢ፣ ጸልማቶም ክግፈፍ፣ እግዚኣብሔር ኣምላኽ ኢድካ ድማ ክትዝርግሕ እሞ ብመንፈስ ቅዱስ ክትበጽሖም ንዓይን ኣሕዋተይን ኣብ ቅድሜኻ ንጽሊ ኣለና። ጎይታ፣ ኣቦ ኣብ ወዲ ምእንቲ ክኸብር ብስመይ ዝለመንኩሞ ዘበለ ክገብሮ እየ ስለ ዝበልካ፣ ንስኻ ትኸብረሉ፣ ንሕና እንድሕነሉ፣ ኣሕዋትና ድማ ዝባረኹሉ ክኸውን ብስም የሱስ ክርስቶስ ንጽሊ። ኣሜን። እግዚኣብሔር ተመስገነ ይኹን። ኣብ ዕብራውያን ምዕራፍ 9 ናይ ዕብራውያን ጸሓፊ ናይ ብሉይ ኪዳን ደቂ እስራኤል ሓጢኣት ምስ ገበሩ ዘፍስስዎ ዝነበረ ደም ገንሸል፣ ደም ድቤላ፣ ደም ኣርሒ፣ ንሱ ብየሱስ ክርስቶስ ደም ተተኪኡ፣ እቲ ኣክንዲ እታ በጊዕ የሱስ ክርስቶስ ዝሕረድ ገንሸል ፋሲጋ ኮይኑ፣ ኣብ ክንዳይን ኣብ ክንዳኹምን ካብ ኣምላኽ ዝተላእከ በጊዕ እግዚኣብሔር ደሙ ኣፍሲሱ ከም ዘድሓነና፣ ብሳላ ደሙ ድማ ይቕሬታ ከም ዝረኸብና ክንኣምንን ክንፈልጥን ይግብኣና እዩ። ከይፈለጥና ክንኣምን ኣይንኽእል ኢና እሞ፣ ሎሚ እዚ ፍልጠት እዚ ኣባኹም ይሃሉ። ዕብራውያን ምዕራፍ 9 ቁጽሪ 22፣ ከምቲ ሕጊ ኣስታት ኩሉ ብደም እዩ ዝጸሪ፣ ብዘይ ምፍሳስ ደም እውን ይቕሬታ ኣይከውንን እዩ ይብለና። እግዚኣብሔር ደም ክርስቶስ እንተ ዘይፈስስ ነይሩ፣ ይቕረ ኣይምበለልናን ነይሩ። ይቕሬታ ዝረክብ እቲ ናይ ብሉይ ኪዳን ሰብ እኳ፣ እቲ ኣብ ዘመን ሙሴ ዝነበረ ሰብ እኳ፣ ሓጢኣት፣ ምትሕልላፍ፣ በደል ገይሩ፣ እቲ እግዚኣብሔር ዝኣዘዞ ትእዛዝ ኣፍሪሱ እንተ ደኣ ሕድገት ክረክብ ኮይኑ፣ ድኻ እንተኾይኑ ርግቢ ወይ ባሬቶ ዘለዎ እንተኾይኑ ድማ ካብተን ጥዑያት ኣባጊዕ ወይ ኣጣል ሓንቲ ኣበር ዘይብላ፣ ጎደሎ ዘይብላ፣ ሻሕራም ዘይኮነት፣ ዘይሓንከሰት፣ ዘይነቆረት ወይ ድማ ቆርበታ ዘይተመልጠ፣ ኩለንትናኣ ምልእቲ ዝኾነት፣ ዓይና ዘይዓወረት፣ ቀርና ዘይተሰብረት፣ ፍጽምና ዘለዋ ምልእቲ ሒዙ ይመጽእ እሞ ኣብ ቅድሚ ካህን መጺኡ እቲ ሌዋዊ ካህን እንታይ ኢኻ ጌርካ ይብሎ። ናብ ቤት መቕደስ ምስ መጸ ኣነ እግዚኣብሔር ከምዝን ከምዝን ኢሉ ኣዚዙ፣ ኣነ ግን ብድፍረተይ ድዩ ብጉድለተይ እዚ ሓጢኣት እዚ ኣቢሰ፣ ስዒረ፣ ጥሒሰ ኢሉ ምስ ነገሮ፣ በል ኢድካ ናብዛ ንጽህቲ በጊዕ ኣንብር እሞ ኩሉ ሓጢኣትካ ኣብ ቅድመይ፣ ኣብ ቅድሚ ኣምላኽ ተናዘዝ ምስ በሎ፣ እቲ ኣበሳ ዝገበረ ሰብ ካብ መጀመርያ ስጋዕ መወዳእታ ኣበስኡ እናተናዘዘ ኢዱ ናብታ በጊዕ የንብር እሞ እቲ ኩሉ ኣበሳ ዝገበሮ ናብታ በጊዕ በቲ ኣእዳው ተንኪፍዎ ዘሎ ከም ዝሓለፈ ተቖጺሩ፣ ኣክንዲ እቲ ዝበደለ ሰብ እታ በጊዕ ንጽህቲ ኣበር ዘይብላ ኣክንድኡ ትስዋእ፣ ደማ ይፈስስ። ስለዚ እቲ ሰብ ኣብ መንኩቡ ዝነበረ፣ ኣብ ልዕሊኡ ዝነበረ ጽሕፈት ዕዳ ይድምሰስ ማለት እዩ። ኣክንዲ እቲ ዝበደለስ እታ ዘይበደለት ትሓልፍ እሞ ንሱ ነጻ ይወጽእ። እምበኣር የሱስ ክርስቶስ ድማ ኣነ ንስኻትኩምን ዝበደልናዮ በደልን ኣበሳን ሓጢኣትን ምትሕልላፍን ዓመጽን ጎመጽን ብምሉኡ ኣብ ዝባኑ ተሰኪሙ ከም ትሕረድ በጊዕ ኣብ መስቀል ቀራንዮ ተሓሪዱ ደሙ ፈሲሱ። ኣብ ወንጌል ዮሃንስ ምዕራፍ 1 ቁጽሪ 29 ዮሃንስ መጥምቕ የሱስ ክርስቶስ ካብ ርሑቕ ክመጽእ ከሎ ምስ ረኣዮ እንታይ ድዩ ኢሉ ከመልክት ከሎ ኢዱ ወስ ኣቢሉ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ። እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ። ስለዚ ኣነ ንስኻትኩምን ደም የሱስ ክርስቶስ እንተ ዘይፈስስ ይቕሬታ ኣይምረኸብናን፣ ይቕሬታ ኣይምተረኽበን ነይሩ። ብግብረይ፣ ብጸበለይ፣ ብኣደበይ ዝብል ሰብ ነቲ ናይ የሱስ ክርስቶስ ደም ከንቱ ይገብሮ ኣሎ እሞ ተጋጊኻ ኣለኻ፣ ተጋጊኺ ኣለኺ። ስለምንታይ ግና እግዚኣብሔር ብደም ገይሩ? ደም ነፍሲ እያ። ኣብ ቅዱስ ጽሑፍ ክንርኢ ከለና ደም ነፍሲ እዩ። ህይወት ናይቲ እንስሳ፣ ህይወት ናይቲ ሰብ ኣብቲ ደም እዩ ዘሎ። ነፍሲ ድማ እያ ትብድል እሞ ነታ ነፍሲ ከተዓርቃ እንተ ደኣ ኮይኑ እቲ ደም እዩ። በደለኛ እታ ነፍሲ እያ። ብመንገዲ ኣምላኽ ኣክንዲ ትኸይድ፣ ንኣምላኽ ኣክንዲ ትግዛእ፣ ብፍቓዳን ብመንገዳን ስለ ዝኸደት እታ ነፍሲ ክትዕረቕ ይግባኣ እዩ ማለት እዩ። ስለዚ ነፍሲ ወይ ህይወት ናይቲ ሰብ ወይ እንስሳ ኣብቲ ደም ስለ ዘላ፣ ደም ነቲ ሰብ ወይ ነቲ እንስሳ ዝውክል መንነቱ እዩ። ደም ሰብ፣ ደም እንስሳ ኣምላኽ ዝፈጠሮ፣ ካብ ኣምላኽ፣ ናይ ኣምላኽ ስለ ዝኾነ፣ ደም ዘፍስስ ብኣምላኽ ይሕተት ማለት እዩ። እምበኣር ደም ኣይበላዕ፣ ደም ይኩዖ እምበር ኣይተዓቖር ዘብሎ እግዚኣብሔር ኣብ ዘፍጥረት ኣትሒዙ ክሳዕ ሓድሽ ኪዳን ዘሎ ብምሉኡ ደም እግዚኣብሔር ንኣዳም ኡፍ ምስ በለሉ ህያው ነፍሲ ኮይኑ፣ ነቶም ፍጥረታት ክፈጥረን ከሎ ድማ ነፍሲ ኣለወን እሞ ኣብ ደመን ዘሎ ነፍሰን ወይ ኣብ ነፍሰን ዘሎ ደመን ንምትዕራቕ ኣብ ብሉይ ኪዳን፣ ኣብ ሓድሽ ኪዳን ድማ ደም ናይ የሱስ ክርስቶስ ንዓይን ንዓኻትኩምን ንምትዕራቕ ፈሲሱ። ንሱ ኣይበደለን። ነፍሱ ንእግዚኣብሔር ኣይበደለትን። ነፍሱ ንኣምላኽ ኣግዚኡ፣ ፍቓድ ኣምላኽ ዝፈጸመ የሱስ ክርስቶስ ነፍሰይን ነፍስማተይን ነፍስኹምን ዝበደለቶ በደል ንኸተዓርቕ ደሙ ፈሲሱ። በደል ንዘይብሉ ንጹህ ብዓመጽ ደሙ ክፈስስ ምግባር ግፍዕን ጭከናን እዩ። እምበኣር ኣነ ንስኻትኩምን የሱስ ክርስቶስ ደሙ ክፈስስ ከሎ ኣባይን ኣባኻትኩምን ክወርድ ዝግብኦ ዝነበረ ግፍዕን ጭከናን ኣብ የሱስ ክርስቶስ ወሪዱ ማለት እዩ። እዚ ቃል እዚ እቲ ሓጢኣት ትገብር ነፍሲ ትሙት ኢሉ እዩ እሞ ኣብ ዘኍልቍ፣ ኣብ ህዝቅኤል ምዕራፍ 18 ፍቕዲ 4 እቲ ሓጢኣት ትገብር ነፍሲ ትሙት ካብ በለ፣ የሱስ ሓጢኣት ዘይብሉ ካብ ሞተ፣ ኣክንዲ መን ደኣ ሞይቱ? ኣክንዳይን ኣክንዳኹምን። ደሙ ክፈስስ ናይ ግዲ ነይሩ። ኣብ ዘዳግም 21 ካብ 22 ክሳዕ 23 ከም ዝብል ቃል ኣሎ። ኣብ ዕንጸይቲ ዝስቀል ዘበለ ርጉም እዩ እሞ ኢሉ። ስለዚ ሓደ ናብ ሞት ዘብጽሕ በደል እንተገበረ ኢሉ፣ ኣብ መስቀል ከኣ እንተሰቐልካዮ፣ እቲ ኣብ መስቀል ተሰቕለ ኣብ መስቀል ኣይሕደር ይብል ቃል ኣምላኽ። ከንብበልኩም እየ ዘዳግም 21 ፍቕዲ 21 ክሳዕ 23። ሰብ ኢሉ ናብ ሞት ዘብጽሕ ኣበሳ እንተገበረ እሞ ኣሕሊፍካ ንሞት እንተተዋህበ፣ ኣብ ዕንጨይቲ ድማ እንተሰቐልካዮ፣ ነቲ ሬስኡ ሽዑ መዓልቲ ደኣ ቅበሮ እምበር፣ ኣብ ዕንጨይቲ ኣይሕደር። እቲ እተሰቕለ ብእግዚኣብሔር እተረግመ እዩ እሞ፣ ነታ እግዚኣብሔር ኣምላኽካ ንርስቲ ዝህበካ ምድሪ ኣይተርክሳ ይብል። ለካ ኣብ ዕንጸይቲ ዝስቀል ዘበለ ርጉም እዩ፣ ዝተረግመ ብእግዚኣብሔር እዩ። እሞ የሱስ ክርስቶስ ኣብ ዕንጨይቲ ተሰቒሉ ናይ መን መርገም ሒዙ? ናቱ ኣይኮነን። እኳ ደኣ ኣብ ገላትያ ምዕራፍ 3 ካብ ቁጽሪ 13 ክሳዕ 14 ክርስቶስ ኣብ ክንዳና መርገም ኮይኑ ካብ መርገም ሕጊ ተሻየጠና ይብለና። ኣነ ንስኻትኩምን ዝገበርናዮ በደል ኣብ ነፍሱ ተጻዒኑ። ኢሳይያስ ምዕራፍ 53 ፍቕዲ 6። ኣነ ንስኻትኩምን ዝገበርናዮ መርገም ተረጊሙ፣ ብእግዚኣብሔር ከም ርጉም ተቖጺሩ። ዘዳግም ምዕራፍ 21 ካብ 22 ክሳዕ 23፣ እንደገና ድማ ገላትያ ሳልሳይ ምዕራፍ ቁጽሪ 13ን 14። እምበኣር ክርስቶስ በጃና ሓሊፉ። ኣብ ዘሌዋውያን ምዕራፍ 11፣ ኣብ ዘሌዋውያን ምዕራፍ 17 ብፍላይ ድማ እንታይ ይብል ኣብ ቃል ኣምላኽ? ከምዚ ይብል፣ ነፍሲ ስጋ ኣብቲ ደም እዩ፣ ነታ ነፍሲ ዘተዓርቓ እቲ ደም እዩ እሞ፣ ኣነ ድማ ናብ ልዕሊ መሰውኢ ንነፍሳትኩም ከተዓርቕ ኢለ ሃብኩኹም። ስለዚ ንደቂ እስራኤል ካባኻትኩም ሓንቲ ነፍሲ እኳ ደም ኣይትብላዕ፣ ኣብ መንጎኹም ዝነብር ጓና እውን ደም ኣይብላዕ በልኩ። ድማ ዝኾነ ሰብ ካብ ደቂ እስራኤል ወይ ኣብ መንጎኹም ካብ ዝነብሩ ጓኖት ዝብላዓ እንስሳ ወይ ዑፍ ሃዲኑ እንተሓዘ፣ ነቲ ደም ይኽዓዎ፣ ሓመድ ድማ ይኽደኖ። ነፍሲ ኩሉ ስጋስ ይብል፣ ንሱ እቲ ኣብ ነፍሱ ዘሎ ደሙ እዩ እሞ፣ ክደግማ እየ፣ ነፍሲ ኩሉ ስጋስ ንሱ እቲ ኣብ ነፍሱ ዘሎ ደሙ እዩ እሞ፣ ስለዚ ንደቂ እስራኤል ከኣ ናይ ዝኾነ ስጋ ደም ኣይትብልዑ በልክዎም። ናይ ኩሉ ስጋ ነፍሲ ደሙ እዩ ይብለና ኣብ ቃል ኣምላኽ። ዘሌዋውያን ምዕራፍ 17 ካብ 1 ክሳዕ 16 እዚ ቃል እዚ ይነግረና። እምበኣር ብዘይ ምፍሳስ ደም ይቕሬታ የለን። የሱስ ክርስቶስ ካብ ደም ኣቤል ዝሐሸ ዝዛረብ ኣብ ቅድሚ ኣምላኽ ዝረኣየልና ደም ሒዙ ምስ ተንስኤ ናብቲ ቅድስተ ቅዱሳን ናብቲ እግዚኣብሔር ዘለዎ ኣትዩ ንዕርቂ ደሙ ኣፍሲሱ እዩ። ኣብ ብሉይ ኪዳን ደም ናይቲ እንስሳ ንጹህ ናብቲ መሰውኢ ሒዞም ይቐርቡ እሞ ናብቲ መሰውኢ ይነጽግዎ። ናብቲ መሰውኢ ምስ ነጸጉ ድሓር እቲ ካህን ናብቲ ህዝቢ መጺኡ ነቲ ህዝቢ ድማ ይነጽገሉ። ቅድም ናብቲ መሰውኢ ዝነጽግ፣ ድሓር ድማ ናብቲ ህዝቢ። ስለዚ የሱስ ክርስቶስ ድማ ኣብ ቅድሚ ኣምላኽ ክረኣየልና ቅድም ናብ እግዚኣብሔር ከይዱ ደሓር ድማ ናባና መጺኡ። ኣብ ወንጌል ዮሃንስ ምዕራፍ 20 እንድሕሪ ርኢኹም፣ ንማርያም መግደላዊት ተንሲኡ ምስ ረኣየቶ፣ "ኣይትተንኪኒ" ኢልዋ። "ኣይትተንኪኒ" ዘበላ ምኽንያት ኣብኡ ተጻሒፉ ኣሎ። እንታይ ኢሉ? ቁጽሪ 15፣ ኢየሱስ ከኣ፣ "ኣቲ ሰበይቲ፣ እንታይ የብክየኪ ኣሎ? ንመንሲ ትደሊ ኣሎኺ?" በላ። ንሳ ኸኣ ሓላው ኣታኽልቲ መሲልዋ፣ "ጐይታይ፣ ንስኻ ኣልዒልካዮ እንተ ኾይንካስ፣ ኣነ ክወስዶ ኣበይ ከም ዘንበርካዮ ንገረኒ" በለቶ። የሱስ ከኣ፣ "ማርያም" በላ። ንሳ ድማ ግልጽ ኢላ ብእብራይስጢ "ሬቡኒ፣ መምህረይ" ማለት እዩ፣ በለቶ። የሱስ ከኣ፣ "ገና ናብ ኣቦይ ኣይደየብኩን እሞ ኣይትተንኪኒ። ግናኸ ናብ ኣሕዋተይ ኪድ እሞ፣ ናብ ኣቦይን ኣቦኹምን፣ ናብ ኣምላኸይን ኣምላኽኩምን እድይብ ኣለኹ በልዮም" በላ። ሰሚዕኩም ዶ? "ናብ ኣቦይ ኣይደየብኩን እሞ ኣይትተንኪኒ።" ኣበር ዘይብሉ መስዋእቲ፣ ርስሓት ዘይብሉ መስዋእቲ፣ ርኽሰት ዘይብሉ መስዋእቲ ኣብ ቅድሚ እግዚኣብሔር ስለይን ስለኹምን ደሙ ኣፍሲሱ ዘቕረበ የሱስ፣ ቅድም እቲ መስዋእቲ ኣብ ቅድሚ ኣምላኽ ክረአ ስለ ዘለዎ፣ ነፍሱ መባእን መስዋእትን ገይሩ ንምኡዝ ጨና ኣክንዳና ስለ ዘሕለፈ ኣይተንኪኒ ኢልዎ። እዚ ኣብ ዘሌዋውያን 16፣ እቲ ካህን ናብ መቕደስ ክኣቱ ከሎ ኣብ ቅድሚኡ ሓደ እኳ ኣይጽናሕ ይብል። ናብ እግዚኣብሔር ኣተዓሪቑ ክሳዕ ዝምለስ ይብለና። ልክዕ ድማ የሱስ ክርስቶስ ኣብ ቅድሚ ኣምላኽ ክረኣየላ ደሙ ሒዙ፣ ህያው ደም፣ ቅዱስ ደም፣ ክቡር ደም፣ ንምድሓን ብቑዕ ዝኾነ ደም ኣብ ቅድሚ ኣምላኽ ክረኣየልና የሱስ ሒዙ ናብ ሰማይ ናብ ኣምላኽ ደይቡ። ብድሕሪኡ ናብ መን መጺኡ? ቁጽሪ 19፣ በታ ቀዳመይቲ መዓልቲ ሰሙን ምድሪ ምስ መሰየ፣ ማርያም ዝተገለጸላ ማርያም መግደላዊት ወጋሕታ እዩ። ናብቶም ተዓጽዮም ዝነበሩ ደቀ መዛሙርቲ ዝመጸ ድማ ኣጋ ምሸት እዩ። በታ ቀዳመይቲ መዓልቲ ሰሙን ምድሪ ምስ መሰየ፣ እቶም ደቀ መዛሙርቲ ነቶም ኣይሁድ ስለ ዝፈርሁ፣ መዓጹ ተሸጊሩ ነበረ እሞ፣ የሱስ ኣብታ ተኣኪቦምላ ዘለዉ መጺኡ ኣብ ማእከሎም ደው ኢሉ፣ "ሰላም ንዓኻትኩም ይኹን" በሎም። እምበኣር ብዘይ ምፍሳስ ደም ይቕሬታ የለን ኢሉ እዩ እሞ፣ ሰላም ንዓኻትኩም ዝብሎም ዘሎ ሰላምታ ጥራይ ኣይኮነን። ሰብ ምስ ኣምላኽ ብደም የሱስ ክርስቶስ ተዓሪቑ እዩ እሞ፣ ሰላም ምስ ኣምላኽ ኮይኑሉ፣ ብደሙ ዕርቂ ረኺቡ። እምበኣር ኣብ ሮሜ 5ይ ምዕራፍ ካብ 1 ክሳዕ 8 እንተርኢና፣ ብደሙ ዕርቂ ተገይሩልና። ብእምነት ምስ ጸደቕና፣ ምስ ኣምላኽ እምበኣር ብጎይታና የሱስ ክርስቶስ ሰላም ኣሎና። እግዚኣብሔር ተመስገነ ይኹን። ሕራይ እምበኣር፣ እዚ ካብ ፈለጥና፣ ደም የሱስ ክርስቶስ ንይቕሬታና ፈሲሱ፣ ንምዕራቕና ፈሲሱ። ብዘይ ደም ምፍሳስ ይቕሬታ የለን። ሓደ ሓደ ግዜ ግጉይ ትምህርቲ ዝሰማዕኩም ሰባት፣ በቲ ትገብርዎ ግብሪ ምስ ኣምላኽ ትተዓረቑ ዝመስለኩም እንተኾይኑ፣ ንደም የሱስ ክርስቶስ ከንቱ ትገብርዎ ኣለኹም። ስለዚ ዕርቂ ብየሱስ ክርስቶስ እዩ። እስከ ናብ ዕብራውያን፣ ናብቲ ዘጀመረኒ ክፍሊ ንባብ ክኸይድ እሞ፣ ኣብኡ እንታይ ይብል ኣሎ? ኣብ 9ይ ምዕራፍ ቁጽሪ 22 መሰንበብና እንታይ እዩ ዝብል? ቁጽሪ 14 ንላዕሊ ደይበ፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ፣ ክንደይ ኣዝዩ ንሕልናና ካብ ምዉት ግብሪ ዘየንጽሆ ይብለና። ስለዚ ካብ ሓጢኣት ምንጻህ እንረክብ ሳላ ደም እቲ ገንሸል እዩ። በቲ ክርስቶስ ዝገበሮ መስዋእቲ እንተኣሚንና፣ ሕጂ ብመንፈስ ቅዱስ በጻብዕ ኣምላኽ ናብ ሕልናና ብእምነት ማይን ደምን ናባና ኣምላኽ ብመንፈስ ቅዱስ ይነጽግ ማለት እዩ። ሽዑ ኣብ ሕልናና ዝነበረ ሓጢኣት ይሕከኽ። ስለምንታይ? ምስ እግዚኣብሔር ዘተዓረቐና ክርስቶስ ዕርቂ ስለ ዝረኸብና። ሰላም ምስ ኣምላኽ ካብ ኮነስ፣ ሰላም ምስ ርእስና ድማ ንረክብ ማለት እዩ። ካብቲ ዝኸሰናን ካብቲ ዝኸኽወናን ክሲ ሓጢኣት ነፃ ንኸውን ማለት እዩ። እምበኣረይ ኣብ ቅድሚ ኣምላኽ ክረኣየልና የሱስ ናብታ መቕደስ ኣትዩ። 9ይ ምዕራፍ ቁፅሪ 24 ከዓ ክርስቶስ ሕጂ ይብለና ኣብ ቅድሚ ኣምላኽ ክረኣየልና ናብኣ ናብታ ሰማይ ኣተወ እምበር ኣብቲ ምስሊ ሓቂ ኣብታ ብኢድ እተገብረት መቕደስ ኣይኮነን ዝኣተወ። ብኢድ ተገብረት መቕደስ ንሙሴ ኣብ ከረን ዝረኣኻያ ከምኣ ክትሰርሕ ተጠንቀቕ ኢልዎ ነይሩ እሞ ምስሊ ናይታ ሰማያዊት ቤት መቕደስ ሙሴ ኣብ ምድሪ ሰሪሑ ነይሩ። የሱስ ናብ ኣይኮነን ኣትዩ፣ ናብታ እግዚኣብሔር ዘለዋ ሰማያዊት ቤት መቕደስ ናብኣ ከም ዝኣተወ እሞ ምስ ኣምላኽ ከም ዝዓረቐና ኣብዚ ክፍሊ ጽሑፍ እዚ ንርኢ ማለት እዩ። እግዚኣብሔር ተመስገነ ይኹን። እምበኣር ደም የሱስ ክርስቶስ ኣብ ቅድሚ ኣምላኽ ተራእዩ ንዓይ ንዓኻትኩምን ምስ ኣምላኽ ይዓርቀና። ካልኣይ ኣብ ሕልናና ሰላም ንረክብ። ሳልሳይ ክሲ ሰይጣን ኣባና ዝነበሮ ኣብ ፍርዲ ይርታዕ ማለት እዩ። ኣብ ራእይ ዮሃንስ ምዕራፍ 12 ቁፅሪ 11 ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ፣ ንነፍሶም እውን ክሳዕ ሞት ኣየፍቀርዋን ይብል። ቅድሚኡ ኣብ ቁፅሪ 10 እንታይ ኢሉ? እቲ ለይትን መዓልትን ንኣሕዋትና ዝኸሶም ዝነበረ ናይ ጥንቲ ተመን ንሱ ድማ ዲያብሎስ ተደርቢዩ ይብለና። ሰይጣን ሳላ ደም እቲ ገንሸል ንስዕሮ ከሲሱ ኣብ ኣምላኽ ከረኻኽበልና ክሳዕ ዘይክእል ኣነ ንስኻትኩምን ንኣምላኽ እንተ ደኣ በዲልና ብንስሓ ብምሉእ ልብና ናብ እግዚኣብሔር እንተተመሊስና እቲ ደሙ ሓንሳእ ንሓዋሩ ስለ ዝፈሰሰ ከም ናይ ብሉይ ኪዳን ኣብ ዝበደልዎ 10 ግዜ በጊዕ ክሕረድ ኣይነብርን እዩ። ኢየሱስ ዝገበሮ መስዋዕቲ ሓንሳእ ንሓዋሩ ዝተፈጸመ መስዋዕቲ እሞ ህያው ኮይኑ ገና ኣብ መቕደስ እግዚኣብሔር ስለ ዘሎ ብእምነት ናብ እግዚኣብሔር እንተ ደኣ ቀሪብና ካብ ዝኸሰና ነፃ ንኸውን ማለት እዩ። ሳላ ደም እቲ ገንሸልን እዩ ዝብል ዘሎ። በቲ ደም እቲ ገንሸልን ኣይኮነን ዝብል ዘሎ። እቲ ደም እንተዘይህሉ ማለት እዩ። ሳላ ደም እቲ ገንሸልን ሳላ ቃል ምስክሮምን። እንታይ እቲ ቃል ምስክር? ኢየሱስ ስሊኦም ኣብ መስቀል ቀራንዮ ዝገበሮ ስለ ሓጢኣቶም ከም ዝሞተ ስለ ጽድቆም ከም ተንስአ ኣብ የማን ኣምላኽ ኮይኑ ይልምነሎምን ይማልደሎምን ከም ዘሎ እንተ ኣሚኖም በዚ ንሰይጣን ከሕፍርዎ ክእለት ይረኽቡ ማለት እዩ። ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ ይብለና። እግዚኣብሔር ተመስገን ይኹን። እምበኣር መንነት ደም የሱስ ክርስቶስ እንተ ደኣ ክንዝርዝሮ ኮይና እዚ ደም እዚ ቅዱስ ደም እዩ፣ ጻድቕ ደም እዩ፣ ንጹህ ደም እዩ፣ ሓያል ደም እዩ፣ ክቡር መለኮታዊ ደም እዩ፣ ዝዛረብ ዝጣበቕ ዝማልድ ህያው ደም እዩ፣ ቅዱስ ደም እዩ። የሱስ ክርስቶስ ኣበር ዘይብሉ ረስሓት ዘይብሉ ኣዝዩ ቅዱስ እዩ። ኣብ ዕብራውያን 7ይ ምዕራፍ ቁፅሪ 26 ከምዚ ይብል። ቁፅሪ 25 ከም ብቦየ ናብ 26 ክኸይድ። 25 ስለዚ ድማ ነቶም ብኡ ኣቢሎም ብመን? ብየሱስ ክርስቶስ በቲ ካህን ኮይኑ ኣብ ቅድሚ ኣምላኽ ዝረኣየልና ነቶም ብኡ ኣቢሎም ናብ ኣምላኽ ዝመፁ ኩሉ ግዜ ዝዛረብ ደም ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይከኣል እዩ። ስለምንታይ? ቁፅሪ 26 ከም ዝመሰለ ክፍኣትን ርኽሰትን ዘይብሉ ካብ ሓጥኣን እተፈልየ ካብ ሰማያት ከዓ ልዕል ዝበለ ቅዱስ ሊቀ ካህናት ኣድልየና። እግዚኣብሔር ተመስገን ይኹን። ኣበርን ርስሓትን ዘይብሉ። እምበኣር ከምቲ ደቂ እስራኤል ኣብቲ ናይ ፋሲካ መዓልቲ በቲ ደም ገንሸል ልዳውቶም ለኽዮም ካብቲ ቁጥዓ ዝደሓኑ ሎሚ ናብ የሱስ ክርስቶስ እንተ ደኣ ተዓቂብና ንሱ መህደሚና እንተ ጌርናዮ በቲ ደሙ ካብ ቁጥዓ ንድሕን፣ ካብ ዝመጽእ ጥፍኣት ንድሕን። እምበኣር ደም ክርስቶስ ምስ ኣምላኽ ዝዓረቐና ደም እዩ። ደም ክርስቶስ ኣብ ቅድሚ ኣምላኽ ዘጽድቐና ደም እዩ። ደም ክርስቶስ ምስ ኣምላኽ ኪዳን ዘቖመልና ደም እዩ። ደም ክርስቶስ ሕልናና ዘንጽህ ኩሉ ሳዕ ህያው ደም እዩ። ደም ክርስቶስ ድማ ካብ ክሲ ሰይጣን ዘናግፈና ክቡር፣ እሙን፣ ንጹህ ደም እዩ። እግዚኣብሔር ተመስገነ ይኹን። እምበኣር ድሮ ዝተፈጸመ ኩሉ ሳዕ ግን ዝዓዪ ደም የሱስ ክርስቶስ ኣለና እሞ፣ በዚ ደም እዚ ይቕሬታ ከም ዝረኸብና ኣሚንና ምስ ኣምላኽ ብየሱስ ክርስቶስ ሰላም ይሃልወና። እግዚኣብሔር እናባረኸ ይባርኩም። ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ። ብዘይ ምፍሳስ ደም ይቕሬታ የሎን፣ ኣስታት ኩሉ ብደም እዩ ዝጸሪ። ክቡር ደም የሱስ ክርስቶስ ንምዕዳግ ንዓይን ንዓኻትኩምን ድማ ብቑዕ እዩ። ኣነን ንስኻትኩምን ብሓጢኣት ተሸጥና ዝነበርና ባሮት በዚ ክቡር ደም የሱስ ክርስቶስ ጥሪት ኣምላኽ ክንከውን፣ ንብረት ኣምላኽ ክንከውን፣ ሓደ እኳ መጺኡ ክሳዕ ክትንክፈና ዘይክእል ናይ እግዚኣብሔር ጥሪት ገይሩና እዩ እሞ፣ ጥሪት ኣምላኽ ስለ ዝኾንካ፣ ጥሪት ኣምላኽ ስለ ዝኾንኪ፣ ማንም ኣባኻ ስልጣን ከም ዘይብሉ፣ ማንም ኣባኺ ስልጣን ከም ዘይብሉ ሎሚ ፍለጡ። እዚ ወደሓንኩም። በዚ ቃል እዚ እግዚኣብሔር ይባርኩም። ብሩኽ ምሸት። ኣስታት ኩሉ ብደም እዩ ዝጸሪ፣ ብደም። ሓጢኣት ኩሉ ብደም፣ ኢየሱሰይ ብደም። መርገም ኩሉ ብደም እዩ ዝስበር፣ ብደም።